ኣርእስተ ዜና። ኣብ ክልል ኣምሓራ ከተማ ባህር ዳር ስነ ስርዓት መኽፈቲ ምዕራፍ ምትእኽኻብ ዛዕባ ተሳሊጡ። ኣዲስ ኣበባ ማእኸል ዲፕሎማሲ ምዃና ዘረጋግጹ ስራሕቲ ከም ዝሰርሐት ተሳተፍቲ ጉባኤ መናእሰይ ኣመራርሓ ፓን ኣፍሪካ ገሊጾም። በዓል ሸዋል ዒድ ሓድነትን ሕብረት ብሄራውነትን ዘጉልህሉ በዓል እዩ ክብሉ ርእሰ ምምሕዳር ክልል ሃረሪ ኦርዲን በድሪ ገሊጾም። ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ዕዙዝ ሰላምታና ተቐበሉ። ክቡራት ተኸታተልቲ፣ ንሎሚ ዕለተ ቀዳም 27 መጋቢት 2017 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ፣ ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ኣብ ክልል ኣምሓራ ከተማ ባህር ዳር ስነ ስርዓት መኽፈቲ ምዕራፍ ምትእኽኻብ ኣጀንዳ እንዳተኻየደ ይርከብ። ኣብቲ መኽፈቲ ስነ ስርዓት ዋና ኮሚሽነር ሃገራዊ ዘተ ፕሮፌሰር መስፍን ኣርኣያን ካልኦት ኮሚሽነራት፣ ኣቦታት ሃይማኖትን ተወከልቲ ማሕበረሰብን ኣብ ዝተረኸብሉ ተኻይዱ። ዋና ኮሚሽነር ፕሮፌሰር መስፍን ኣርኣያ ኣብቲ እዋን ኣብ ኢትዮጵያ ዘለዉ ዘይምርድዳኣት ጸገማትን ብዘላቕነት ንምፍታሕ ምዝታይ ኣገዳሲ ምዃኑ ገሊጾም። ኣፈላላይ ሓሳብን ብሓይሊ ንምፍታሕ ኣብ ዝተገብሩ ጎንፅታት ህዝቢ ክልል ኣምሓራ ዋጋ ምኽፋሉ ዝሓበሩ እቶም ዋና ኮሚሽነር፣ ሃገራዊ ዘተ ኣድላይ ምዃኑ ዘርኢ እዩ ኢሎም። ኮሚሽነር መላኩ ወልደ ማርያም ብወገኖም፣ ኢትዮጵያ ብዝመጸትሉ መገዲ ኲናት፣ ዕንወት ህይወት፣ ስደትን ውድቀትን እምበር ዘትረፈቶ ነገር የለን ኢሎም። ኣብቲ ክልል ምዕራፍ ምትእኽኻብ ዛዕባ ካብ ሎሚ ጀሚሩ ክሳብ 4 ሚያዝያ 2017 ዓመተ ምህረት ከም ዝካየድ ተገሊጹ። ብሓፈሻ 4500 ተወከልቲ ማሕበረሰብ ኣብ ፈለምቲ ኣርባዕተ መዓልታት ከም ዝሳተፉ ትጽቢት ይግበር። ኣብ ቀጻሊ ድማ ተወከልቲ ማሕበረሰብ፣ ኣካላት መንግስቲ፣ ፓርትታት ፖለቲካ፣ ጽዕንቶ ፈጠርቲ ውልቀ ሰባት፣ ማሕበራትን ተወከልቲ ትካላትን ክዝትዩ እዮም ተባሂሉ። ብሓፈሻ ኣብቲ ክልል ልዕሊ 6000 ተሳተፍቲ ኣብቲ ምዕራፍ ምትእኽኻብ ዛዕባ ከም ዝሳተፉ እቲ ኮሚሽን ገሊጹ። ብኽነት ሃፍቲ ብምንካይ ንዜጋታት ዝግብኦም ግልጋሎት ዳይነት ምሃብ ከም ዝግባእ ተገሊጹ። ብኽነት ሃፍቲ ብምንካይን ምትሕብባር ብምጥንኻርን ንዜጋታት ዝግብኦም ግልጋሎት ዳይነት ምሃብ ከም ዝግባእ ፕሬዚደንት ላዕለዋይ ቤት ፍርዲ ፌዴራል ቴዎድሮስ ምህረት ገሊጾም። መድረኽ ሃገር ለኸ ተርጎምቲ ሕጊ ፕሬዚደንት ላዕለዋይ ቤት ፍርዲ ፌዴራል ሓዊሱ ፕሬዚደንት ላዕለዎት ኣብያተ ፍርዲ ክልል ኣብ ዝተረኸብሉ ኣብ ከተማ ቢሾፍቱ እናተኻየደ ይርከብ። ኣብቲ መድረኽ ፕሬዚደንት ላዕለዋይ ቤት ፍርዲ ፌዴራል ቴዎድሮስ ምህረት ግልጋሎት ዳይነት ብኽነት ሃፍቲ ዝንክይን ምትሕብባር ዘጠናኽርን ክኸውን ከም ዘለዎ ተዛሪቦም። ናጻን ዘይሻራውን ዝኾነ ስርዓት ዳይነት ንምጥንኻር ዘተ፣ ምትሕብባርን ኣሰራርሓ ምውዳብ ኣድላይ ምዃኑ ተገሊጹ። ኣይተ ኣደም ፋራህ ንበዓል ሸዋል ዒድ መልእኽቲ እንኳዕ ኣብፀሐኩም ኣመሓላሊፎም። ብምክትል ቀዳማይ ሚኒስትር ማዕርግ ሓላፊ ማእኸል መተሓባበሪ ህንፀት ስርዓት ዴሞክራሲን ምክትል ፕሬዚደንት ፓርቲ ብልፅግናን ኣይተ ኣደም ፋራህ ንበዓል ዒድ ሸዋል መልእኽቲ እንኳዕ ኣብፀሐኩም ኣመሓላሊፎም። ኣይተ ኣደም ኣብ ማሕበራዊ ገጾም ኣብ ዘስፈርዎ መልእኽቲ፣ ንሃገራዊ ለውጢ ስዒቡ ኣድህቦ ካብ መንጎ ዝተውሃቦም ጉዳያት ንሃፋትም ማሕበራዊ ጸጋታትና ብምጉልባት ማሕበራዊ ልምዓትና ብምጥንኻር ኣብ ሃገርና ዘለዉ ጸጋታት ብምልማዕ ብዝሃ ዘፈር ቁጠባ ምህናጽ ተጸራሕቲ እዮም ኢሎም። ኣብዚ ጉዕዞ ዓመታት ለውጢ ውሽጢ ኣብ ብርክት ዝበሉ ከባብታት ሃገርና ዝርከቡ ሰናይ ጸጋታት ህዝብና ዘጠናኽሩ፣ ንመጻኢ ወለዶ ዝሕሸት ሃገር ንምህናጽ ዘኽእሉ ባህልታትናን እሴታትናን ንምጥንኻር ብርክት ዝበሉ ስራሕቲ እናተሰርሑ ይርከቡ ክብሉ ገሊጾም። ኣብ ዝሓለፉ ዓመታት ብዘይድህሰስ ቅርሲ ኣብ ዩኔስኮ ዝተመዝገበ ባህላዊ ክብረ በዓል ሸዋል ዒድ ሓደ ምዃኑ እውን ሓቢሮም። ብምዃኑ እዚ በዓል ኣብ ክልል ሃረሪ ዘፈር ቱሪዝም ኣብ ምጉልባት ረብሕኡ ዝዓዘዘ እዩ ኢሎም። ሸዋል ዒድ መግለጺ ሃረር ዝኾኑ ጸጋታት ምትሕብባርን ምክእኣል ጎሊሁ ዝረኣየሉ፣ ነበርቲ እታ ከተማ ዝኾኑ ዝተፈላለዩ ብሄር ብሄረሰባት ብሓባር ዝሳተፍሉ ባህላዊ ክብረ በዓል ምዃኑ እውን ተዛሪቦም። ሸዋል ዒድ ሓድነትን ህብረ ብሄራውነትን ዝጎልሀሉ በዓል እዩ ክብሉ ርእሰ ምምሕዳር ክልል ሃረሪ ኣይተ ኦርዲን በድሪ ገሊጾም። መበል 1446 በዓል ሸዋል ዒድ ርእሰ ምምሕዳር እቲ ክልል ሓዊሱ ሓለፍቲ ስራሕ መንግስትን ካብ ጎረባብቲ ክልላት ዝተውፃፅኡ ጉጅለ ባህልን ኣብ ዝተረኸብሉ ኣብ ከተማ ሃረር እናተኸበረ ይርከብ። ርእሰ ምምሕዳር ክልል ሃረሪ ኦርዲን በድሪ ኣብቲ እዋን ሸዋል ዒድ ሓድነትን ህብረ ብሄራውነትን ዝጎልሀሉን ካብቲ ክልል ሓሊፉ ብብርኪ ሃገርን ዓለምን ኣፍልጦ ዘበርከተ ምዃኑ ገሊጾም። ኣዲስ ኣበባ ማእኸል ዲፕሎማሲ ምዃና ዘረጋግጹ ስራሕቲ ከም ዝሰርሐት ተሳተፍቲ ጉባኤ መናእሰይ ኣመራርሓ ፓን ኣፍሪካ ገሊጾም። ኣብ ኣዲስ ኣበባ እናተኻየደ ኣብ ዝርከብ ጉባኤ መናእሰይ ኣመራርሓ ፓን ኣፍሪካ ዘፈር መናእሰይ ሚኒስትራት ተሳተፍቲ ዝኾኑ ኣብ ማእኸል ኮንቬንሽን ኣዲስ ኣፍሪቃን ኣብ ምምሕዳር መርበብ ሓበሬታን ድሕንነትን ዑደት ገይሮም። እቶም ሚኒስትራት ኢትዮጵያ ሕዚ እውን ንስልጣነ ኣፍሪቃ ኣስተዋፅኦ ምብርካታ ከም ዝቐፀለት ብምግላፅ ብዝተፈላለዩ ዓውድታት እናገበረቶ ትርከብ ምንቅስቓስ ንካልኦት ሃገራት እውን ኣብነት ከም ዝኾነ ፀሪሖም። ኣብ ዑደቶም ዝተዓዘብዎም ማእኸል ኮንቬንሽን ኣዲስ ኣፍሪቃን ምምሕዳር መርበብ ሓበሬታን ድሕንነትን ኢትዮጵያ ኣብነት እቲ ኣህጉር ምዃና ዘርእዩ ከም ዝኾኑ ብምሕባር ኣብቶም ትካላት ዝረኣይዎም ነገር ከም ዝተደነቑ ገሊጾም። ካብዚ ብተወሳኺ ኢትዮጵያ ዕዉት ጉባኤ ንምክያድ ዘኽእል ዓቕሚ ከም ዘለዋ ከም ዝተገንዘቡን ኣዲስ ኣበባ ማእኸል ዲፕሎማሲ ምዃና ዘረጋግጹ ስራሕቲ ምስራሓ ከም ዝተዓዘቡን ምግላጾም ካብ ሚኒስቴር ደቂ ኣንስትዮን ማሕበራዊ ጉዳያትን ዝረኸብናዮ ሓበሬታ ኣረዲኡ። ፖሊስ ፌዴራል ንዓብዪ ግድብ ሕዳሰ ኢትዮጵያ ዕድጊት ቦንድ ሓዊሱ ዝተፈላለዩ ምትእኽኻባት እቶት ብምክያድ ልዕሊ 254.6 ሚልዮን ብር ብምውፃእ ኣታዊ ምግባሩ ተገሊጹ። ኣቐባሊ ቃል ፖሊስ ፌዴራል ረዳት ኮሚሽነር ሞገስ ቸኮል ኣመራርሓን ኣባላትን እቲ ትካል ኩለመዳይ ድሕንነት ዓብዪ ግድብ ሕዳሰ ካብ ምሕላው ብተወሳኺ ዜግነታዊ ሓላፍነቱ ንምውፃእ ዝተፈላለዩ መደባት ምትእኽኻብ እቶት ከም ዘካየደ ኣብሪሆም። ዓብዪ ግድብ ሕዳሰ ኢትዮጵያ ብዘበናዊ ጃልባ ዝተሓገዘ ዝተጠናኸረ ሓለዋ ንምግባር ፖስታል ፖሊስ ጋርድ ብምውዳብ ናብ ተግባር ንምእታው ምድላው ከም ዝተዛዘመ ምግላጾም ሓበሬታ ፖሊስ ፌዴራል ኣመላኺቱ። ኣብ ጅቡቲ ንዝርከቡ ማሕበረሰብ ኢትዮጵያ ዘገልግል ቤት ትምህርቲ ቅድመ ስሩዕን መዋእለ ህጻናትን ህንጸት ተጀሚሩ። ኣብቲ ህንጸት ኣምባሳደር ኢትዮጵያ ኣብ ጅቡቲ ብርሃኑ ጸጋዬ ምስ ኣመራርሓ ዩኒቨርሲቲ ድሬዳዋን ኣባላት ማሕበረሰብ ኢትዮጵያን ብምዃን ኣጀሚሮምዎ። ኣምባሳደር ብርሃኑ ኣብቲ እዋን ምህናጽ እቲ ቤት ትምህርቲ ኣብ ጅቡቲ ንዝርከቡ ማሕበረሰብ ኢትዮጵያ ወሳኒ ተምሃሮ ብናይ ባዕሎም ቋንቋን ስርዓትን ንምምሃር ዕድል ዝህብ እዩ ኢሎም። እዚ ሎሚ ዝተጀመረ ህንጸት ቤት ትምህርቲ ቅድመ ስሩዕ እንትኾን ኣብ ከይዲ ድማ ክሳብ ካልኣይ ብርኪ ቤት ትምህርቲ ንምህናጽ ትልሚ ከም ዘሎም ገሊጾም። ምክትታል ማዲ ዜና ኢቲቪ ትግርኛ ከም ትርከቡ ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ጎንጽታት ብዘላቕነት ንምፍታሕ ዘየረዳድኡና ጉዳያት ምሕራይ ኣድላዩ እዩ ክብሉ ዋና ኮሚሽነር ኮሚሽን ሃገራዊ ዘተ ፕሮፌሰር መስፍን ኣርኣያ ገሊጾም። እቶም ፕሮፌሰር ነዚ ዝበሉ ሎም መዓልቲ ኣብ ክልል ኣምሓራ ኣብ ዝተጀመረ መርሃ ግብሪ ኣጀንዳ ምትእኽኻብ እዩ። መቅደላዊት ደረጀ ነዘዋደደቶ ጸብጻብ ሙሉ ብርሃን ግርማይ። የመመካከር የሰላም አርበኛ ለመሆን ቃል እገባለሁ። ቅድሚ ሕዚ ኣብ ሃገርና ኣፈላላይ ሓሳባትን ዘይምርድዳኣት ዝፍትሕሉ መንገዲ ብመማረፅታት ሓይሊ ብምዃኖም ከም ሃገር ብዙሕ ዋጋ ተኸፊሉ እዩ። ሎሚ እውን ፈተና ኮይኑ ቀፂሉ እዩ። ነዚ እውን ኣብ ክልል ኣምሓራ ዘሎ ኩነታት ከም መርኣያ ዝቑፀር እዩ ክብሉ ዋና ኮሚሽነር ኮሚሽን ሃገራዊ ዘተ ኢትዮጵያ ፕሮፌሰር መስፍን ኣርኣያ ሓቢሮም እዮም። በመላው ሀገራችን መሰረታዊ ጉዳዮች ላይ የሀሳብ ልዩነቶችና አለመግባባቶች እየሰፉ በመምጣታቸውና እነዚህንም ልዩነቶች ኣብ መላእ ሃገርና ኣብ መሰረታዊ ጉዳያት ዝተለዓሉ ኣፈላላይ ሓሳባትን ዘይምርድዳኣትን እናሰፍሑ ብምምፅኦም፣ ነዚኦም ዘይምርድዳኣት ብመማረፂ ሓይሊ ንምፍታሕ ብዝተገብረ ፃዕሪ እውን ህዝብታት ዋጋ ከፊሎም እዮም፣ እናኸፈሉ እውን ይርከቡ። ብሚልዮናት ዝቑፀሩ ህፃናት ትምህርቲ እናተኸታተሉ ኣይኮኑን ዘለዉ። ደቂ ኣንስትዮን ኣዴታትን ብምኽንያት ኲናት ኣዝዩ ኣፀጋሚ ኣብ ዝበሃል ኩነታት እየን ዝርከባ። ብርክት ዝበሉ መንእሰያት እውን ሕልሚ ለውጢ እናሃለዎም ናብ ጫካ ንምእታው ተገዲዶም እዮም። ብቐሊሉ ዘይግመት ንብረት እውን ዓንዩ እዩ። ብርክት ዝበሉ ዜጋታት እውን ብምኽንያት ኲናት ህይወቶም ስኢኖም እዮም። ጎንፅታት ብቐጻልነት ንክፍትሑ ዘይረዳድኡ ጉዳያት ምሕራይ ኣድላይ ምዃኑ እውን ፕሮፌሰር መስፍን ኣርኣያ ሓቢሮም እዮም። ግጭቶች በዘላቂነት እንዲፈቱ ተነጋግሮ፣ ቅድም ጓደኞቼ እንዳሉት፣ ተደማምጦና ተመካክሮ ጎንፅታት ብዘላቕነት ንክፍትሑ ምድምማፅን ዘተን ወሳኒ ግደ ኣለዎ። ካሊእ መማረፂ የብሉን። ንዘተ እውን ዘይተረዳዳእናሎም ጉዳያት እንፈልየሎም፣ ኣብ ኣጀንዳታት እውን ምርድዳእ ኣድላዩ እዩ። ካብዚ ወፃኢ ዘለውና ኣካይዳታት ሕዚ እውን ነቲ ሓደ ሰዓራይ ነቲ ካልእ ድማ ተሰዓራይ ምግባር ግዝያዊ መፍትሒ ይህብ ይኸውን እምበር ካብ ዘለናሉ ፀገም ኣየናግፈናን። ሎሚ ዕለት ኣብ ክልል ኣምሓራ ኣብ ዝተጀመረ መኽፈቲ መርሃ ግብሪ ኣጀንዳ ናይ ምትእኽኻብ መድረኽ እውን እቲ ኮሚሽን ኣብ ቀጻሊ ንዘሳልጦ ጉባኤ ዘተ ዓብዪ እታወት ከም ዝረክብ ተገሊጹ እዩ። የአማራ ክልል የአጀንዳ ማሰባሰቢያና ለሀገራዊ ምክክር ጉባኤ የሚሳተፉ ተሳታፊዎችን የመምረጥ ስራ ኣብ ክልል ኣምሓራ ኣብ ኣጀንዳ ምትእኽኻብ ኣብ ጉባኤ ሃገራዊ ዘተ ዝተሳተፉ ተሳተፍቲ ናይ ምምራፅ ስራሕ ንኮሚሽን ሃገራዊ ዘተ ኢትዮጵያ መበል 13 መድረኹ እዩ። ኣብ ሃገራዊ ዘተ ንክልል ኣምሓራ ወኪሎም ዝሳተፉ ተወከልቲ ክትመርፁ ኢኹም። ብሓፈሻ ኣብ ከይዲ ሃገራዊ ዘተን ኣብ ረብሓታቱ ዝሐሸ ግንዛበን ምርድዳእን ከም ዝፍጠር ተስፋ ኣለና። ኣብቲ መድረኽ እውን ሓደ ሃገራዊ ስምዒት ንኹሉ ሰዓራይ ንዝገብር መድረኽ ዘተ ኩሉ ክቕበሎን ንክሳተፍ ፃውዒት ቀሪቡ እዩ። ኣብ ዝሓለፉ 7 ዓመታት ኣብ መርሃ ግብሪ ልምዓት ኮሪደር ሕቶ መንበሪ ኣባይቲ ዜጋታት ብዝሐሸ ብርኪ እናተመለሰ ምምፅኡ ተገሊጹ። ድሕሪ ለውጢ ብዝተሰርሐ ስራሕ እውን ኣብ ልምዓት ኮሪደር ከተማን ልምዓት ኮሪደር ገጠርን ኣብ ህንፀት ኣባይቲ ርኡይ ለውጢ ከም ዝተመዝገበ ተሓቢሩ። ሙሉ ብርሃን ግርማይ ተወሳኺ ሒዛ ኣላ። ብርክት ዝበሉ ነበርቲ ከተማ ኣዲስ ኣበባ ኣብ ነዊሕ ዓመት ታሪኮም ኣብ ኣጸጋሚ ኩነታት ናብረኦም ይመርሑ ምንባሮም ብምስሊ ዝተቐመጡ መረዳእታታት ይሕብሩ እዮም። ክረምት ክረምት ሲመጣ እሞታለሁ እንጂ እወጣዋለሁ አልልም። እጅ አጠር ወገኖች ኢትዮጵያውያን እናቶቻችንን እንባ ማበስ ብቻ ነው። በጣም እያሰብን እየተሳቀቅን በሰቀቀን ነበር የምንኖረው። ልጆቼ ሁላ በሳምባ ሁላ ታመው ብዙ ችግር የደረሰብኝ ሰው ነኝ። ብዙ ኢትዮጵያውያን እናቶቻችን ይህንን ሲያገኙ ማየትና ሲስቁ ማየት ብቻ ነው የምንፈልገው። መንግስቲ ብልጽግና ናብ ስልጣን ካብ ዝመጽእ ናብዚ፣ ማለት እውን ኣብ ውሽጢ 7 ዓመታት፣ ዜጋታት ንኽብሮም ኣብ ዝምጥን ከባቢ ክነብሩ ንምግባር ዜጋ ተኮር ትልሚ ሓንጺጹ ብርክት ዝበሉ ስራሕትታት እናወገነ መጺኡ እዩ። ብምኽንያት እዚ እውን ኣብ ውሽጢ 7 ዓመታት ንብዓት ዜጋታት ተሓቢሱ ንምርኣይ ተኻኢሉ እዩ። ቀዳማይ ሚኒስተር ዶክተር ኣብይ ኣሕመድ ሎሚ ቅነ ምስ ባይቶ ወከልቲ ህዝቢ ኣብ ዝነበሮም ጻንሒት ኣብ መርሃ ግብሪ ልምዓት ኮሪደር መነባብሮ ዜጋታት ምቕያር ከም ዝተኻእለ ምሕባሮም ይዝከር እዩ። በቤት ላይ ቤት፣ በአጥር ላይ አጥር፣ በአጥር ላይ ሰርቪስ የነበረውን የኑሮ ዘዬ ቀይረን ኣብ ልዕሊ ገዛ ካሊእ ገዛ፣ ኣብ ልዕሊ ሓጹር ካሊእ ሓጹር ዝነበረ ከይዲ መነባብሮ ቀይርና፣ ደቅና ውጽእ እንትብሉ ኩዕሾ ዝጻወቱሉን ዝዘናግዑሉን ከባቢ ፈጢርና ኢና። ካብዚ ብተወሳኺ መሰረተ ልምዓት ሃገር እውን እናተማለየ እዩ ዘሎ። ኣዲስ ኣበባ ኣብ ዝሓለፉ ዝተወሰኑ ዓመታት ልዕሊ 200 ኪሎ ሜትሮ መንገዲ ተሰሪሑ እዩ። መንገዲ ሳይክል፣ መንገዲ እግረኛታት፣ መእለያ ፈሳሲ፣ መስመራት መብራህቲ ተሳሊጦም እዮም። ነዙይ ከም መርኣያ እውን ቅድም ክብል ኣዝዩ ኣጸጋሚ ኣብ ዝበሃል ከባቢ ይነብራ ዝነበራ፣ ድሕሪ ለውጢ ሰማዒ ዝረኸባን ናብረኣን ዝተቐየራ ኣዴታት ብዛዕባ ዝተገበረለን ከም ዝስዕብ የመስግና። አንድ ቀን የኔም ቀን ይኖራል። አንድ ቀን በቃ እግዚአብሔር አንድ ቀን ይነጋል። ዝኾነ መዓልቲ ናተይ ዝብሎ መዓልቲ ክህሉ እዩ። ፈጣሪ ከውግሐለይ እዩ፣ ክርእየኒ እዩ ዝብል እምነት ነይሩኒ። ፈጣሪ ይመስገን፣ ርእዩኒ እዩ። ስለ ኑሮ ሲወራ እኔ መንግስት እንዲህ አስታውሰው ከዚች አንስቶ ከጥቀርሻዋ ቪላ ቤት ይሰጠኛል የሚል በህልሜም አስቤው አላውቅም። ብዛዕባ ናብራ እንትለዓል መንግስቲ በዚ ልክዕ ዘኪሩኒ፣ ካብዚ ንምንባር ኣጸጋሚ ከባቢ ኣልዒሉ ቪላ ገዛ ይህበና እዩ ዝብል ኣተሓሳስባ ብሕልመይ እኳ ሪአ ኣይፈልጥን። ኣብ ውሽጢ 5 ዓመታት ኣብ ዝተሳለጡ ስራሕቲ ህንፀት ኣባይቲ እውን ልዕሊ 167,000 ኣባይቲ ተሃኒፆም ንረብሓ ከም ዝወዓሉ ቀዳማይ ሚኒስተር ዶክተር ኣብይ ኣሕመድ ገሊፆም እዮም። ቤቶች ግንባታ በሚመለከት ህንፀት ኣባይቲ ብዝምልከት ኣብ ዘመን ኢህወደግ ማለት እውን ካብ 1997 ዓመተ ምህረት ክሳብ 2010 ዓመተ ምህረት ኣስታት 160,000 ኣባይቲ ተሃኒጾም እዮም። ኣብ ዝሓለፉ 5 ዓመታት ግና 167,000 ኣባይቲ ተሃኒጾም እዮም። ናይ 5 ዓመት ስራሕና ምስ 15 ዓመት ስራሕ ክነጻጸር ይኽእል እዩ። ሕዚ እውን ልዕሊ 100,000 ዝኾኑ ኣባይቲ ብመንግስትን ብዘፈር ውልቀን እናተሃነጹ እዮም ዘለዉ። ድሕሪ ለውጢ መንግስቲ ብልጽግና ንመርሃ ግብሪ ልምዓት ኮሪደር ዝለዓለ ጠመተ ሂቡ ዝሰርሐ እንትኸውን፣ ኢትዮጵያ ኣብ ሓጺር እዋን ብዘርእየቶ ለውጢ እውን ንሃገራት ኣፍሪካ ኣብነት ምዃን ክኢላ እያ። ዕላማ ልምዓት ኮሪደር ንደቅና ሰናይ ሃገር ምርካብ እዩ ዝበሉ ቀዳማይ ሚኒስተር ዶክተር ኣብይ ኣሕመድ እውን ኣብ ስራሕ እዚ እውን ዝለዓለ ለውጢ ከም ዝተርኣየ ገሊጾም እዮም። ምስዚ ኣተሓሒዘን ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣበቤ እውን ቃል ህዝቢ ንምፍጻም ብርቱዕ ክትትል ይገብራ ምህላወን ኣረዲኤን እየን። ቀንና ሌሊት እየተሰራ ነው ያለው። አሁን እዚህ ጋር ሰራተኞች እናበረታቱ ናቸው። ቀትርን ለይትን እናሰርሐ እዩ ዘሎ። ነቶም ሰራሕተኛታት እናበረታታዕና ኢና ዘለና። ስራሖም ጽቡቕ ብዝበሃል ብርኪ እናሳለጡ እዮም ዘለዉ። ንህዝብና ቃል ብዝኣተናሉ ልክዕ ብመሰረት ፕሮግራምና ዛዚምና ንምርካብ እናሰራሕና ኢና ዘለና። ኣብ ከተማ ኣዲስ ኣበባ ዝተጀመረ መርሃ ግብሪ ልምዓት ኮሪደር ናብ ዝተፈላለዩ ከተማታት ማለት እውን ባህር ዳር፣ ሃረርን ጅግጅጋን ጅማን ንኻልኦት ከተማታት ሃገርና ሓዊሱ ብምስፍሑ ርኡይ ለውጢ እናተመዝገበ መፂኡ እዩ። በጣም እኔ መግለጽ ያቅተኛል። በጣም ጥሩ ሁኔታ ነው ያለው። እዚ ንምግላጹ ዘጸግም እዩ። ጽቡቕ ኩነታት እዩ ዘሎ። ከተማ ብጣዕሚ እናተለወጠ እዩ። ዝስራሕ ዘሎ ልምዓት ኮሪደር ብጣዕሚ ጽቡቕ እዩ። ይቐጽል ዘብል እዩ። ጽባቐ እዛ ከተማ ካባና ሓሊፉ ንደቅና ደቂ ደቅናን ዝሐሸን ዘመናውን ህይወት ንኽመርሑ ዕድል ዝፈጠረ ብምዃኑ ጽቡቕ እዩ። በጣም ጥቅጥቅ ያለ ጫካ ነበረ። ቆሻሻ ምናምን እየመጣ እዚህ ጋር ነበር የሚደፋበት። እዚ ስፍራ ጓሓፍ ዝጓሓፈሉ ጽዑቕ ደኒ እዩ ነይሩ። ሽዑ ዝነበሮን ሐዝን እንትዕዘብ ኣዝዩ ሓጎስ ዝፈጥር እዩ። ኣነ ባዕለይ ዕረፍቲ ኣብ ዝኾነሉ እዋን ኣብዚ መጺአ እየ ግዘይ ዘሕልፎ። እዚ ከምዚ ክኸውን እዩ ኢለ ሓሲበ ኣይፈልጥን፣ ግን ብግዘ ዘይኸውን ነገር ስለ ዘየለ ኮይኑ። መንግስቲ ብልጽግና ኣብ ውሽጢ 7 ዓመታት ካብ ልምዓት ኮሪደር ከተማ ብዝሓለፈ ኣብ ልምዓት ኮሪደር ገጠር እውን መነባብሮ ሓረስቶት ንምቕያር ትልሚ ሓንጺጹ ናብ ተግባር ኣትዩ እዩ። ኣብዚ ስራሕ እዚ እውን ዝነኣድ ለውጢ ተመዝጊቡ እዩ። የገጠር ኮሪደር ማለት የእያንዳንዱን አርሶ አደር ቤት አኗኗር ዘዬ መቀየር ማለት ነው። ኮሪደር ገጠር ማለት ከይዲ መነባብሮ ሕድሕድ ሓረስቶት ምቕያር ማለት እዩ። ቡን ዝሸጥ ሓረስታይ እንሰት እንተሃልይዎ፣ ሽንጉርትን ጉዕ በርበረን ደርሆን ዝህልዎ፣ ክልተ ላሕምታት እንተሃልይዎ ሃፍታም እዩ። እዚ ሃፍቲ ግና ንሃፍታም ዝኾነ መነባብሮ ክነብር ኣብ ምግባር ነዚ ሓሳብ ምድጋፍን ምቕባልን ኣድላዩ እዩ። ኣብ ከተማ ጥራይ እንተይኮነ ኣብ ገጠር ዘለዉ ዜጋታት ናብርኦም ክቕየር ይግባእ። ዜና ዕዳጋ። በዓል ሸዋል ኢድ ምኽንያት ብምግባር ዝተሰናደአ ኤግዚቢሽን ኣብ ከተማ ሃረር ተኸፊቱ። እቲ ኤግዚቢሽንን ፌስቲቫልን ርእሰ ምምሕዳር ክልል ሃረሪ ኦርዲን በድሪን ኣፈ ጉባኤ እቲ ክልል ቤት ምኽሪ እቲ ክልል ሱልጣን ዓብዱሰላምን ከፊቶምዎ። ኣብቲ መርሃ ግብሪ ኣፈ ጉባኤ ምምሕዳር ከተማ ድሬዳዋ ፈትያ ኣደንን ኣፈ ጉባኤ ጨፌ ኦሮሚያ ሰዓዳ ኣብድራሕማንን ሓዊሱ ሓለፍቲ ስራሕ ክልልን ፌዴራልን ተረኺቦም። ሓድግታትና ሃፍትታትና ንልምዓት ቱሪዝም ብዝብል መሪሕ ሓሳብ እናተኸበረ ዝርከብ ናይ ሎሚ ዓመት በዓል ሸዋል ዒድ ንተኸታተልቲ ክልተ መዓልትታት ክኽበር ምዃኑ እውን ተገሊጹ ኣሎ። ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣብ ክልል ኣምሓራ ከተማ ባህር ዳር ስነ ስርዓት መኽፈቲ ምዕራፍ ምትእኽኻብ ዛዕባ ተሳሊጡ። ኣዲስ ኣበባ ማእኸል ዲፕሎማሲ ምዃና ዘረጋግጹ ስራሕቲ ከም ዝሰርሐት ተሳተፍቲ ጉባኤ መናእሰይ ኣመራርሓ ፓን ኣፍሪካ ገሊጾም። በዓል ሸዋል ዒድ ሓድነትን ህብረ ብሔራውነትን ዝጎልሀሉ በዓል እዩ ክብሉ ርእሰ ምምሕዳር ክልል ሃረሪ ኦርዲን በድሪ ገሊጾም። ንሎሚ ናባኹም ዝሓረናዮም ዜናዊ መሰናዶታት ማዕድ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም ምስል ነይሩ። ክቡራት ተመልከትቲ፣ ምስ ዜናታት ጌታቸው ኣለሙ ምሳኹም ነይረ። ምስ ዝተረፉ ምድላዋት ኢቲቪ ትግርኛ ሰናይ ግዜ ንክኾነልኩም ተመኒና።